ናይ ገዛ ስራሕ ዝኽእል ዶ ዘይኽእል ይ ዘይኽእል ባ ናይ ሰበይት ብኩሉ ብኩሉ ጠንካራ እዩ ከም ናይ ሎሚ ደቂ ተባዕትዮ ስፖርት እናልዓልኩም ከይኮነ መንግስቲ ሰራሕኛ ይስ ነጋደ መንግስቲ ሰራሕተኛ ምንታይ እንዳ በቃ ኩሉ ግዜ ገዛ ርከብ ፈርሐ መዓዲ ከጥፍእ እዩ እያ ፀላእ ዘየ ጥፍእታይ ክኸውን ምንክስ ክላሊና ፍሬህይወት ንሽም ካላሊና ወዛ ምንባል ሽመን ምጅ ሱማይ እንደ ሓፍቲ ገሰሰው ይበሃል ምንክስ ክላሊና ሽሚ ኢድ ሓፍቲ ይበሃል ታዓን ትወዲ ምቼክ ቀይሕ ታዓን ነዊሕ ሕብሪ ቆረት ትርኢ ቀይሕ ፀሊም ማእኸላይ ቀይሕ እሺ ቁመና ብስፖርት ጠንካራ ወይስ ምልልለለ ከምዚ ማለት ቅርጥ በርፅ ዝኾነ እወ ጡንቻ ገለ ዘለዎ ናይ ስራሕ ኩነታት መንግስቲ ሰራሕተኛ ወይስ ነጋዴ ነጋዴ ይባ ድምፂ ሓፍ ቀጢን ሓፊስ ሮጊድ እዚ ከዓ ክትፈት እዮም ትኽእል ግን ሓደዮም ሓደ ትመርፅ ኒአ ካብ ክልቲ እዮ ቀና ወይስ ሓሳዊ ጠና ወይ ሓሳይ ክልተውኩ ክልቲኦም ኒዎ ነር ሓደ ከ ክልቲኦም ትመርፅ ሓቀኛ ሰብ እዩ ዝቀንዕ ሕዚ ሰብ እኮ ኩሉ ግዜ ፅቡቕ ብሄቨር ሙሉእ ሰብ የለ ሓቂ ሓዲኡ ክህልዎ ይኽእል እዩ ቀና እትትኾን ዶ ወይ ሓሳዊ ትት ቀና ይሕሽ ድዕ ካብዚ ሕሲ ሞ ምቕና ይሕሽ ፈራሕ ወይ ሰከራም ዋይ ኣረ ክልተኦ ብጣዕሚ ዘዘሉ ካብ ዘፈርሕስ ምስካር ይሕሽ ምስካር ይሕሽ ናይ ገዛ ስራሕ ዝኽእል ዶ ዘይኽእል ዋይ ዘይኽእል ባ ናይ ሰበይት እዩ ናይ ደገ ምበር ናይ ገዛ ምኳን ያፅል እዩ ናሽም ካላል ዩና ወዛ ምባል ሓደ ወዲ ንሓደ ኣርቦቑዒቱ ልየ ታይታይ ተማሊ እዩ ፀባይ ደስ በሃል እንተኮይኑ እንደገና እውን ንዓይ ዝኸብረኒ እንተኮይኑ ንከበር እንተኮይና ከመይ ዘሎ ወዲ ምቼክ ንኣብነት ሕብሪ ቆርበት ቀይሕ ፀሊም ወይስ ማእኸላይ ኣይ ቀይሕ ዘለ ኣን ንእሽ ድማ ነውሕ ዘለ ብስፖርት ዝጠንከረ ዶ ወይስ ምልእለ ለለ ማለት ፍልል ኢለለ ሰውነት ዘለዎ ዶ ወይስ ምልእለ ለለ ኣይ ምልእለ ዘለ መንግስቲ ሰራሕኛ ወይስ ነጋዴ ነጋዴ ንምንታይ ነጋዴ ደስ ዝብለኒ እሺ ድምፂ ሓፊስ ወይስ ቀጢል ድምፂ ወይ እንደይ ድምፅስ በቃ ንእሽተይ ስንትን ዘለ ኣመነ ቀጢን እውን ኣይደለን በቃ ማእኸላይ ርጉድ ዘለ ርጉድ ዘለ ንእሽ እሺ ካብ ሓደኦም ከዓ ትመርፂ ቀናእ ትትኾንዶ ወይስ ሓሳዊ ካብ ክልቲኦም እኒአወን ኣሎ ዓይነ ትመርፂ ግዴታ ግን እኒአዎ ዲ ክልቲኦም ቀና ና ሓሳዊ ቀና ይሕሸኒ ካብ ዝሕሱ ኣይ ቀኒ እንድሕር ዝቐኒ ኮይኑ ሲ ዋላ ከርደ ይኽእል እዩ ሓሳዊ እንተኮይኑ ግን እንደ ኣነ ሓሳዊ ደስ ይብለኒ ፈራሕ ዶ ወይስ ሰከራ ፈራሕ ሰከራ ማ ሰኸይሩ ከይጎደኒ ፈራሕዝከላኽለል ፈራሕ ይሕሸኒ ካብ ሰከራ ናይ ገዛ ስራሕ ዝኽእል ዶ ዘይኽእል ዝኽእል እውን ደስ ይብለኒ ንክስ ከላል ኢና ስመ ግደ ገብረ ስላሴ ይበሃል ሓደ ወድን ሓደ ኣርቦቑዒ ዝበሃል ሲ እንታይ እንታይ ተማሊ እዩ ሓደ ወዲ ብቑዒ ክበሃል ብናይ ህዝ ግዜ ከይኮነ ወይስ ናይ ቀደም ግዜ ናይ ቀደም ግዜ ማለት ወዲ ብቑዕ ክብሎት ኮይነ ብናተይ ረኣያ ማለት እዩ ብገባር ትኮይንካ ማሕረስ ዝኽእል ንወላዲኡ ዝሕግዝ ዘገልግል ብቑዕ ይበሃል ካብኡ ከዓ ጓል ተነስቲ ኮይና ከዓ ያ ብወለዳ ዝመፀ እዩ ኩሉ ትምእዘዝ ኣዲኣ ዝበለታ ኣቦኣ ዝበላ ካብ ወላዲኣ ወፃእ ዘይኮነት ትሕት ኢላ ትኸይድ እዩ እቲ ናይ ቀደም ናይ ወለድና ዝኸይድ ማለት እዩ ከመይ ዝበለ ወዲ እዩ ብዙሕ ግዜ ብደቂ ኣንስትዮ ሲ ተጠላብነት ዝረክብ ንኣብነት ብኣካል ተሪእና ቀይሕ ፀሊም ወይስ ማእኸላይ ኣይ
ቀይሕኮ ኣነ ይመርፅን ከደራይ ከምዝ በዕልኻ እሺ ብስፖርት ዝጠንከረ ዶ ወይስ ምልእ ልእ ዝበለ እዩ ዝምረ ዝጀመር ናይ ቀደም ወዲ ተባዕታይ ጠንካራ እዩ ብኩሉ ብኩሉ ጠንካራ እዩ ከም ናይ ሎሚ ደቂ ተባዕትዮ ስፖርት እናልዓልኩም ከይኮነስ ቀደም ጠንካራ ዘብሎ ብማሕረስ ዝጠንከረ ብመንገዲ ብሓደሓደ ነገራት ብብዙሕ ነገር ዝጠንከረ እዩ ተሪር እዩ እቶም ናቀደም ዶ ናቀደም ወዳት ዶ ናቀደም መንእሰያት ዶ ወይስ ንሕዚ ሓዳር ናይ ምኽኣል ዓቕሚ ንሓዳር ዘለዎም እምነት ኣይኖም ይሕሹ ናቀደም ዶ ወይስ ንሕዚ ሕዚ መናእሰይ ጎል ከይተእትወን ንበር ናይ ቀደም መናእሰይ ይምረፁ መንግስቲ ሰራሕተኛ ዶ ወይስ ነጋዲ ትዞ መንግስቲ ሰራሕተኛ እዩ ዝምረፅ ነጋደ ብዝወፈረ እዩ ድምፁ ከ ሓፊስ ዶ ወይስ ቀጢን ተዝኾነ ሓፊስ ዝኾነ ይምረፅ ወዲ ከ ኣይና እዩ ትዝኸፈ ለምሳሌ ቀና ዶ ወይስ ሓሳዊ እዩ ብዙሕ ግዜ ኣይና እዩ ትዝኾን ክልቲኦም ፀባያት ዘለዎም ወዳት ይሃልዩና ኣይና ይመረፅ ሓሳዊ ክኸውን የብሉን ቀና ክኸውን ኣለዎ ራሕና ሰካራ ፈራሕ ማ ክኸውን የብሉን ቢ ዝሰኸረ እኳ ይሕይሽ ናይ ገዛ ስራሕ ዝኽእል ዶ ወይ ዘይኽእል ናይ ገዛ ስራሕ ዝኽእል ዝሕግዝ ክስክለሊና ሽሚ ኤድን ሃፍተ ይበሃል ሓደ ወድን ሓዳር ብቑዒ ትብልዮ ሲ ታይታይ ተማሊ እዩ ፀባይ ተሃልዎ እና ምሳየ ዝኸድ ዓይነት ሰብ ተኮይኑ ብቑዒ ደልሃሰብ ዓይነት ወዲ ምቸ ቀይሕ ከመርፀኪ ቀይሕ ፀሊም ማእኸላይ ቀይሕ ብስፖርት ዝጠንከረ ዶ ወይ ማለት ፍልል ኢሉ ዝቐርፅ ዘለዎ ዶ ወይስ ምልእልእ ዘሎ ኖርማል ማለት ብስፖርት ዝጠንከረ ጎን ጠንከረ ማለትግር ይኽቡ ማለት እዩ እሺ መንግስቲ ሰራሕተኛ ወይስ ነጋዴ ነጋዴ ኣከዳድና ስታይል ኖርማል ድምፁ ከ ሓፊስ ዶ ቀጢ ሕፍስ ዝበለ እሺ ካብዚኦም ከዓ ክልቲኦም ዋላይ ትፍተዮም ግን ሓደ ትምህርፅኒ ክግዴታ ቀና ዶ ሓሳዊ ቀና ንምንታይ ምክንያቱ ካብ ሓሻዊ ቀናሽ ዝቐነ ስለዝክብረካ ወይ ስለዝፈትካ እዩ ፈራሕ ወይ ሰከራም ፈራሕ ሰከራም ፍርሒ ክሓድጎ ዝኽእል ነገር እዮ ሰከራም ግን ሱስ ስለዝኾነ ክሕደግ ናይ ገዛ ስራሕ ዝኽእል ዶ ዘይኽእል ዝኽእል ምክንያቱ ኣየ ሕግዘን ስለዘሊ ንክስክላሊና ስሜ ሄለን ተካ ይበሃል ሄለን ሓደ ወድን ሓዳር ብቑዒ እዩ ትብል ዩስ ታይታይ ተማሊ እዩ ሕጋዊ ዝኾነ እቶት መልካም ስብእና ፅቡቕ ስብእና እና በቃ ስነም ጓሩ ዝተብሓለየ ክኾን ክልኒዎ እንታይ ዓይነት ወዲ ምቼክ ከመይ ዘለ ወዲ ነዊሕ ከም መርፀኪ ኣብነት ካሕብሪ ቆርት ቀይሕ ፀሊም ወይስ ማእኸላ ፀሊም ብስፖርት ቁመና ከዓ ብስፖርት ፍልል ዝበለ ዶ ወይስ ኢሉ ምልእልእ ዝበለ ኣደለን በ ብስራሑ ዝተዳለ ደለና ኖርማል ቁመና ለዎን ብስፖርት እንትን ዝበለ ስፖርት ዝኽእል ዓይነት ምናምን ኣይኮነ ኣዝኖርማል ሰብ ሽግር ለ ኣ ነዊሕ ጥራሕ መንግስቲ ሰራሕተኛ ወይስ ነጋደ መንግስቲ ሰራሕተኛ ንምንታይ ንምንታይ እንዳ በቃ ኩሉ ግዜ ገዛ ርከብ ድምፁ ከ ሓፊስ ዶ ወይስ ቀጢል ኣይ ዝኾነ ይኹን ሱ ችግር የብሉ ኣዎ ኣሕማቕ ባህር ዝብል ሰብ የለይ ሓቂ ቀና ዶቶ ትኾን ወይስ ሓሳዊ ካብ ሓዲኦም ካብ ቀናእን ካብ ሓሳዊ ቀና እየ ሕሽ ሓሳዊ ጥቕሚ ይብሉ በቃ ቀና ካብ ሙፍታ እዩ ዝተላዓለ እዩ ሓሳዊ ተኮይኑ ግን ሓድሽ ሓድሽ ነገር ናፈጠረ ክርሕቐካ ንምኩር ሰብ ክኾን እዩ ፍራሕ ወይስ ሰከራም ፈራሕ እና ኣትሊስት ፈራሕ ተኮይኑ ብግዜ ገዛ ኮን ካኣት ይኮን ናይ ገዛ ስራሕ ዝኽእል ዶ ዘይኽእል ኣይ ዝኽእል ክሕግዝ ክሕግዝ ሽመን ም ስሙይ እንዳ ሓፍቲ ገሰሰው ይበሃል ቀዳማይ ወያነ ክፍለ ከተማ ጣብያ ዋልታ ሓደ ወዲ ሲ ንሓዳር ብቑዕ ዝበሃል ቅድም ኢሉ ማለት እዩ ታይታይ ተማሊ እዩ ንሓዳር ብቑዕ ዝበሃል ነይሩ ቅድም ኢሉ ንሓዳር ብቑዕ ዝበሃል ሓደ ወዲ ንኣብነት ፅቡቕ ሓረስታይ ንገጠርቲ ኮይኑ ማለት እዩ ፅቡቕ ሓረስታይ ዞርኡ ኸስ ይወቕለሉ ዶ እቶቱ ኸመይ እዩ ኣተሓራርስኡ ኸመይ እዩ ድንኩል ክፍንቅል ከሎስ ብትኽክል ደይፍንቅል ከመይ እዩ ወዲ ዓበይቲ ድዩ
ለባም ድዩ ይሐስብ ድዩ አማራርሓ ኑሮ ይኽእል ድዩ ተውሂሉ እዚ ኩሉ ተማሊኡ ለሓዳር ይኸውን ማለት እዩ ካብኡ ቶም ወለዲ እምበኣር ጓል እከለኒ ኣድግ ግልበለት ጓል ዓበይቲ እያ ትውልዳ ከምዚ እዩ እናሳድንን ኢላ ትኸድ እያ ላዕለይ ታሕቲ ኢለይ ትብል ግልፅልፅለይ ትብል ህድምቲ እያ ተባሂላ ትምረፅ ኣውላይ ሙርዓያ ማለት እዩ ብኣካል ከ ዚ ብቁመና ርኢኻ ሲ ከመይ ዓይነት ቀይሕ ዶ ፀሊም ወይስ ማእኸላይ ከመይ ምረፅ ነይሩ ከመይ ዘለ እሱማ ከም ሞያኻ እዩ እምበር ቀይሐይ ፀለመይ ከይኮነ እሱ ዝምረፅ ያው ማእኸላይ ማለት እዩ ወይናይ ክኾነ እኒአዎ ወይናይ ፅቡቕ ክኾነ እኒአዎ ጥንካረኸ ናይ ሕዚ ብስፖርት ብግዛዕ ዶ ነይሩ ናይ ሎሚ ብስፖርት ምናምን ይግለፅ እዩ ሓቂ ና ቀደም ከጥንካረ ናወዳት እንታይ ዝግለፅ ነይሩ ና ቀደም ብጥንካረ ነወዳት ዝግለፅማ ሓደ ብማሕረስ ካልኣይ ድማ እኒኦ ካይዶ ዞም ኣነ ጀጋኑ ዝበሃሉ ብጅግንነት ከዓ ይምረፁ ነይሮም ብጅግንነት ንኣብነት ጓል እከለ ጓል ግራ ዝማች እኳል ጓል ግራ ቀኛ ዝማት እከለ ክምርዓያ እዩ ተተባሂሉ ከምዚ ዝኣመሰለ እንስሳ ተቐትሂሉ ወይ ተምፂኡ ይበሃል ነይሩ ሕዚ ንሱ ፈፂሙ ተመፂኡ እዚ ጅግና እዩ ተባሂሉ ይወሃብ ብዙሕ ፀባይ ክህል ይኽእል ሓደ ወዲ ቀና ዶ ይምረፅ ወይስ ሓሳብ እዩ ክልቲኦም ዘለዎም ሰባት ኣይኖም ምሓሹ ቀና ኣባይ ሓይሽ ማለት እቲ ሓሳዊ ሓስዩ ሰብ የዋድእ ሰብ የፋልስ እዩ ሰብ እውን የቃትል እዩ እግዚኣብሔር ውን ኣይፈት ወይ ሓሳዊ ቀና ግን ዋላ 10 ግዜ ተቐንአ ንናብሩኡ ንሓዳሩ ፅቡቕቲ ተኮይናታ ሰበይቱ ዘይቀንእን ብሓዳሩ የለን ስለዚ መኺርካ ይምለስ እዩ ፈራሕና ሰካራም ፈራሕ መዓዲ ከጥፍእ እያ ፀላእ ዘየጥፍእ እንታይ ክኸውን ፈራሕ ክኸውን የውሉ ተባዕ ሰካራ ዝሰክር ኮ ተባዕ እዩ ተባዕ እዩ ሰኺሩ ለሲ ገንዘቡ ዳ ኣየጥፍ እምበይ ተባዕ እዩ ምክንያቱም ክሰክር ዝኽእል ብገንዘቡ እዩ ንኣብነት ትፈራሕ እኮ ዋይ እዚኣ ትኾነት ከዚኣ ትኾነት ከናለ ትቕሾ እየውፀ እዩ ተባዕቲ ኮይኑ ግን ኣብ ገንዘቡ ስኸሪ ኣቲ ደፋር እዩ ማለት እዩ ናይ ገዛ ስራሕ ዝኽእል ዶ ወይስ ዘይኽእል ይመረ ዝኽእል እባ እኒአዎ ክኽእል ክኾን እኒአዎ ምክንያቱም ናይ ገዛ ስራሕ እንድሕር ዘይኽእል ከመሓድረ ይኽእል እዩ ክእምተ ይኽእል የርሒቑ ስለዚ ዘመሓድር ክኾን እኒኦ ዝሰርሕ ክኾን እኒአዎ ማኸለይቲ ግን ኣነ ፀሊም ስለ ዝኾንኩ ቀይሐ እያላየ ክትግበአኒ የል ቀጠን ረጓድ ረጓድ ዳሊል ኣለዋ በቃ ሓንቲ ጓል ሓዳር ብቑዕት ማለት